ኣብ ሓደ ከተማ ኣብ ስደት ብሓባር እዮም ዝቕመጡ። ሃንደበት ምስ ተላለዩ ዝፋተዉ መሓዙት ኮኑ። እቲ ምሕዝነቶም ንዝረኣየ ሰብ ከም ዘቕንእ ዘጠራጥር ኣይኮነን። ኣብ መስርሕ ግና እታ ጓል ነቲ ወዲ ኣፍቀረቶ። ይኹን እምበር ወዲ ፈጺሙ ክርዳእ ኣይከኣለን። ዝተፈላለየ ምልክታት እውን ኣርኣየቶ፣ ግን ከንብቦ ተጸገመ። ኣብ ጸዋዒ ጠብ ትብሎ፣ ወትሩ እያ ትተሓጋገዞ። ቀጻሊ እያ ካብቲ መጀመርታ ንላዕሊ ትድውለሉ፣ ግን እምበርከ ሰብ ሰብ ድዩ ክሳብ ዘብል ብዘይ ቃል ዓለም ከም ዘፍቀረቶ ይርድኦ ኣይነበረን። ጓል ድማ ብፍቕሪ ነዲዳ ተቓጺላ ኮላ ኣፍ ኣውጺኣ የፍቅረካ እየ ክትብሎ ዓቐብ እዩ ኮይንዎ። እንተኾነ እውን ዝተሓዘላ ኣይኮነን። እቲ ምንታይሲ ዘዕበያ ልምዲ ወዲ እምበር ጓል ክትሓትት ዘፍቅድ ስለ ዘይኮነ፣ እንታይ ከም ትገብር ሕርብት በላ። ዓቕላ ኣጸበበት፣ ብጣዕሚ እውን ተረበጸት። እዚ ሰብ ፈሊጡ ድዩ ዘጽቅጥ ዘሎ? ወይ ከም ሓፍቱ መሓዙ ጥራሕ ስለ ዝርእየኒ ድዩ ዋላስ እንታይ ክትብል ብዙሕ ብዙሕ ተመራመረት። ግን ወይከ ንጣብ ትኹን ክተፍሪ ኣይተረኣየትን። ኣብ መንጎ ሓዳር ንቁም ነገር ዝሓታ ወዲ ደበኽ በለ። ኣይኮን ክትብል ተቕብጾ። ወዲ ግና ፈጺሙ ክገድፋ ኣይተረኣየን። መውጽእን መእተውን እዩ ከሊእዋ። ሽዑ ኢላቶ ነቲ መሓዛኣ፣ እዚ ወዲ ይርብሸኒ ኣሎ፣ እንታይ ክብሎ? ወዮ መሓዛ ወዲ፣ ፍትወት እንተለኪ ደኣ ሕራይ በልዮ እምበር እንታይ ተመላልስዮ? ምእንቲ ርእሱ ናይ ሓዳር ዕድመኺ ኣኺሉ እዩ። ስለዚ እንተ ኣሚንክሉ እተውዮ ይብላ። ሽዑ ብሕርቃን ተበሳጭያ ንኽልተ ሰሙን መመላእታ መሓዛ ዓራት ኮይና እያ። ብምሒር ሕርቃን ሕማም ንሕማም ኮይና ብኡ መጠን ድማ ተስፋ ቆረጸት። ህይወታ ክሳብ ትጸልእ ኮነት። ወዮ እቲ ንሓዳር ዝደልያ ወዲ ነዚ ብኮ ተጠቂሙ ቁጽሪ ሓደ ኣብ ጎና ተሰላፊ ኮነ። መዓት መንደራጋሕ ጸርፊ ከማን ተጻወረ። እምበርከ ሕርቃና ተውጽኣሉ ስለ ዝነበረት ክትብል ክትብል ኣብ መወዳእታ ልባ ብስቡሩ ናብቲ ዳሕራይ ወዲ ደኣ ኣበለት። ወዮ ወዲ ንጓል ኣንስተይቲ ከመይ ገይሩ ከም ዝሕዛ ጸቢቑ ይፈልጥ ስለ ዝነበረ ናብኡ ገጻ ከም ተዘንብል ገበራ። ሽዑ እምበኣር እቲ ደቂሱ ዝነበረ መሓዛኣ ዝተበራበረ። ክትርሕቖ ምስ ጀመረት ህይወቱ ጥርሑ ገረውኛ ኮይኑ ገረው ገረው ዝብል ድምጺ ከስምዕ ተፈለጡ። ቁሪ ዘየለ ክንሱ ቁሪ ቁሪ ኣበሎ። ጸጊቡ ክንሱ ጥሜት ጥሜት በሎ። ብብርሃኑ ጸልመቱ ነገራት ቁንቁል ኣፎም ተገልበጡ። እንታይ እሞ ይኣብስ ድቅስ ከሪምካ ጉያ ጉያ። ሽዑ እምበር ነይሩ ዝተፈላለየ ምልክት ክተርእዮ ከላ ቆም ምባል ምዃን ምሳኻ ዘሎ ወርቂ ዳርጋ ጨርቂ ገይሩ ኹን። በቲ ኮይኑ በቲ ነገር ተገላቢጦሽ ድዩ ዋላስ ይፈትዋ ነይሩ እሞ ይርድኦ ኣይነበረን። ከምቲ ንሳ ቃል ቃል ትብሎ ዝነበረት ብግዲኡን ቃል ቃል ክብል ጀመረ። ወላ ንሓንሳብ ሰበይኑ ይዛረብ ነበረ። ግና ጓል ከ ብቐሊሉ ትርከብ ዶ? ድሮ ልባ ናብቲ ዳሕራይ ወዲ ሸፊቱ ነበረ። እንተ ሸፈቶ ንመዓስ ይተሓዘሉ? ኣፍ ኣውጺኡ ዘይተዛረበ እምበር ኣፍቂራ ተቓጺለ ካብ ምባል ዓዲ ኣይወዓለን። ሽዑ ቆጸራ። እንታይ ክሰምዓካ በለቶ። ትሰምዕኒ ደኣ መሊኡ ምስ በለ፣ በል እስከ ጀምር ክትብል እያ እዝና ሂባቶ። ነግፈር ክብል ድሕሪ ምጽናሕ ኣፍቂረኪ ኣለኹ ክብል ደርጉሓላ። ኣላ ንስኻ ዝብል ቃል ኣምሊቓ ስቕ በለት። ናይ ብልበይ ህይወተይ በግባቡ ክመርሕ ኣይከኣልኩን። ለይትን ቀትርን ሓሳበይ ብዛዕባኺ ዘሎ። ካባይ ኣብ ዝረሓቅክሉ ግዜ ይናፍቐኪ፣ ብኡ መጠን ድማ የፍቅረኪ ኣለኹ ክብል ወሰኸላ። ይገርም እዩ። ኣብ ዓለም ከማኻ ፈዛዝ ወዲ ሪአ ኣይፈልጥን። እታ ልበይ ብፍቕርኻ ቃል ቃል እንዳበለት ሓፈስቲ ሓዊ ክተፍዓልካ ከላ እንታይ ትሕሉ ነይርካ? ሕልፈ ካልእ ግዜ ፍሉይ ስምዒታት ከርእየካ ከለኹ ናይ ምምዛን ክእለትካ ኣበይ ቀቢርካዮ ነይርካ? ሕጂ ድሕሪ ማይ ናብ በዓቲ ኣፍቂረኪ ኣለኹ። ብግዜን ብግዜኻን ዝተጻወትካ ንስኻ ኢኻ። ናይዚ ኩሉ ተሓታታይ ባዕልኻ ኢኻ። ስለዚ ባዕልኻ ከሳሲ፣ ባዕልኻ ተኸሳሲ፣ ባዕልኻ ጠበቓ፣ ባዕልኻ ዳኛ ኮንካ ህይወትካ ፍረዳ። ድሕሪ ደጊም ንዓይ ከም ጡብ ኣዴኻ ቅበጸኒ። ብፍቕርኻ ዝተሳቐኽሉ ግዜ ውሑድ ኣይኮነን። ካብ ኮነ ልበይ ናብ ዝሕሸ ኣቢላ ኣላ። እዚ ክብለካ ከለኹ ግና ፍትወተይ መዐቀኒ ከም ዘይነበሮ ከስምረልካ ይፈቱ። ስለቲ መሓዛይ ሓወይ ዝኾንካ የመስግነካ። ንልብኻ ድማ ኣረጋግኣያ፣ ዘይከኣል የለን ክትክእሎ እያ። ኣነ ከማን ክኢለዮ ሓድሽ ህይወት ክምስርት ይብል ኣለኹ። በጃኻ ካብ ጨንካን ከይትቆጽረኒ። ስለቲ ኩሉ ነገር ብልቢ የመስግነካ። ከም ቀደምና ብሕውነት ንቐጽል ትብል እንተኾንካ ግና ሕጂ እውን ኣብ ጎንኻ ኣለኹ። ኪንኡ ግና ከፍቅረካ ኣይክእልን እየ። ጻዕዳ ይጽናሕካ ገዲፋቶ ትኸይድ። ዘረባ ኣየምለቖን። ኩሉ ነገር ንድሕሪት ተመሊሱ ክጥንጥን ጀመረ። ኩሉ ትገብሮ ዝነበረት ድማ በብሓደ ዘከረ። ሽዑ ንሳ ዝገበረት የብላን፣ ኣነ ደንዚዘ ነይረ ኢሉ ንልቡ ከእምና ቃልሲ ሓዘ።